سلام كميت وعلو كورات تخطاتلتي فنو ايري تي في نلو مقدام سلاسة ميازيان فرق معلتن فر انستدالو زينا ومسناد وحيزنا لكم كريمنا لنا كنمي يوغن مسراق هلال ورح شوال زملكت كابيت صحفة إفتاءن إسلاموي كدياتن إيرتراز وتصحنا حبريتها نوالكم حبريتها بزعبا مسراق هلال ورح شوال شعنا 443 هجرية هلال ورح شوال شعنا 443 هجرية لو مقدام 29 ورح رمضان مالت 3 ميازيا كلتشان عسران كلتن كتسرق تثبيت كبر الله مسراق هلال ورح شوال أبزت تقصعلت مزرقاقت عيد صباح سنبت حدا قنبوت يخون مزرقاقت سقنا سنبت مزازميت ورح رمضان تغطيرا سوني كلتا قنبوت قداميت معالتي عيد الفطر المبارك تخون روحو سعيد بيت صحفة إفتاءن إسلاموي قدياتن نمكتالكم بخبر زعدم خالد محمد برهان بقندنة بتاتخ فيلم هاقراو محبر ولنتايان لقس دم إيرترا عودة زيت وديبو أب كتم آخرا بهل نباب نمعن باب زحقز حبراو زيت تخايدو بمخنيات هاقراو معاد سراحتين ينتات كنا لقس دم تسلاسيلو بريزيدنت أمريكا هاقرون يوكرين 33 بليون دولار دقف كتقبر إمامة أغريبو تركن فنزويلان دبلوماسياون كتباون زمدن نمدنفع كسرحات سماميان أبا أفغانستان شبراوي مدقعتي بحافشا أبا مساجد زفت سمدما بفلاي كم زادة زرزر زينا أقراو محبر ولنتان لقس دم إيرترا تكالاوي وهدت نكوم بسرطون اتفاتات لقس دم بتحت زبل تيما بعسران شعتر ميازيا أبا سمرا عودة زيتك هيدو أبز عودة زيته أدمبر محبر ويزرو آلم برها أبز اسمع تقال نتوم أب هوسبيتالات دم زبي وجنات وحسن أخلن دم نمغرب مردا حبرة تسب معبايا قد سغم زخنا بمتقاس تعلما كوم سرطو ولنتاويان لقس دم أب حبرة تسب نمسرات مخانو حبيران دايركتور هاقراو بانك دم إيرترا دكتور يوهانس تخستب وغنو أب كلتشان 17 كب كابستوت أنا دم أتي 74 ميتويت كم زداكبه أب كلتشان 21 جن اتمتن ب 16 ميتويت عابيو 9 ميتويت كم زوات حب متكاس مرأة نايتي هاقراو محبر ولنتاويان لقس دم مزمل كتم أكلات واحدو زكايدو غوسغوسات كم زخنا غليصوم تساتفتي أب صغيرة بمجلسيتات دحر زكايد وزته تكلات نمدبات لقس دم أب عمتو مدبات سريعا كسر حلو ودابيتات محبر كسع من محدار كوابي خورد لقسدم كم بهلي أو حبرة سب كسر سمنتي كتصالي قوسقوسات ككيد كمون نتفتات محبر نمدفع كسرحن متحبار كجبر اللون زبلو لواتات أم حلاليفهم أب منستر تعنا حلافي تعنا وقوسقوس عطو جبر ميكائيل تسواز جاب اسمعوا مزاز مغال زكايدو قوسقوسات بمحيال أب حبرة سب نايبهر لوتين ممسان نتفتات لقسدم بمحيال تحستوها جراو بانك دم نمسسانن بغتصالي كم بسرح الرجاجيتهم أب كتم آخرن بهل نباب نمعن بابن نمتبعن زعلمة تمهرون من سياسة سرحتين يتات تكالات منقستن استساتفوا حبرو زيتا تخايدو أبتي بموهاد منستر تمرتي من محدار كتم آخرن إنها مامتن استود بمدب بهل نباب نمعن باب تحستو أبيات نباب مهبتام كم زدلي زيد ما أبناء حبر سراحن تقداسنتن كم زحات التقاليسهم تساتفتي أبزغربو حسابات أقداسنت نباب أب مدلاب فلتاتن معبالن بمتقاس من سياسة مهارون تنتخفيتن زلوا أبيات نباب بقبوغ تقوملن منتي وهود سعري كم زحات تاقنزيبهم نساتو ماسعيبهم وددرات مدرن قجل أوزتن كمون مقام كلبات نباب حقز تسلزغنو بزلع خدفالهم تمحتينهم عموداتها حلاف بيت صحفة تمرتين وزواخرا ممهر يوسف عوباس اللاسي نباب كل مداوي فلتقد كان نقحات كان زي صفحن زبرخن أبيات تمرتي لعلق ولحتاهيبن كنت فالوز قباء مهانو الزخاخيرو أب كتم أسمرا بحث قنبوت أهقراو معد سرحتينياتات مخنيات بقنبار كاب 26 كسا 29 ميازيا كنا لكسدم تخايدو أبزي أبتحتي هاكوس نايزت أرنفو تكالا سرحتينياتات استساتفو مدب كلتاميتي خرص إتدم تلقيسوم إذا مدب أب معلتي سرحتينياتات راي كي تحاصري بوحدو أب عامد كاب 3 كسا 4 جزي بسرعة كايد يسرح له 5 له ودب تقليسوم نايلوم عمت بحث قنبوت هاقراو معد سرحتينياتات توديبنا نترنع عينا ندمع بزبل تيما تذكر الله
ኣብ ተመሳሳሊ ዜና ተወዲብና ንተርንዕ ዓይና ንድምዕ ብዝብል ቴማ እትዝክር ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ምክንያት ብምግባር ብ29 ሚያዝያ መካነ መቃብር ሓርበኛታት ኩሉ ወፈራ ተኻይዱ እቲ ኣብ ከተማ ባፅዕ ዝነጥፉ ሰራሕተኛታት ትካላት መንግስቲ ዝተሳተፍዎ ወፈራ ምፅጋን መንደቕ ምኽስኳስን ምስታይን ኣግራብ ከምኡውን ካልእ ንጥፈታት ዘጠቓለለ እዩ ነይሩ ተሳተፍቲ ንኤሪና ብዝሃቦ ርእቶ እታ ዕለት ዓመት መፅእ ብዝተፈላለየ ንጥፈታት ከም እትዝከር ብምሕባር ናይ ሎም ዓመት ዘኽሪ ኣብ መቃብር ናይቶም በጃ ሃገርን ህዝብን ክብርቲ ህይወቶም ዝበጀው ጀጋኑ ሰማዕታት ምክያዱ ሓበን ከም ዝስምዖም ገሊፆም ኣብቲ ኣጋጣሚ ሓላፊ ጨንፈር ሃጎሰ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃብተ ማርያም ተስፋ ሚካኤል ዘስምዖ ቃል ኩሉ ሰራሕተኛ ኣብ ትሕቲ ጽላል ማሕበር ንምጥርናፍን ንምውዳብን ተበግሶታት ይውሰድን ኣተባባዒ ውፅኢት ይርከቦም ከም ዘሎ ኣብሪሁም ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ሎም ዓመት ብደረጃ ዓለም ንመበል 132 ብደረጃ ሃገር ድማ ንመበል 31 ግዜኣ ክትዝከር ዝኸበርኩም ተዓዘብትና ዝስዕብ ኣህጉራዊ ዜናታት እዩ ምክትታልኩም ክትቅጽሉ ደጊምና ብኽብሪ ንዕድም ፕሬዚደንት ኣሜሪካ ጆ ባይደን ሃገሩ ንዩክሬን ናይ 33 ቢልዮን ዶላር ደገፍ ክትገብር ዘኽእል እማም ኣቕሪቡ 10 ቢልዮን ዶላር ካብቲ ባጀት ንወተሃደራዊ ጽላት ዝተረፈ ድማ ቁጠባ ዩክሬን ንምሕዋይ ከም ዝውዕል እዩ ፕሬዚደንት ባይደን ኣሚሙ ዘሎ እቲ ደገፍ ዩክሬን ርእሳ ክትክእል ኣገዳሲ ምዃኑ ዝገለጸ ፕሬዚደንት ባይደን ባይቶ ሃገሩ ማለት ኮንግረስ ከጽድቆ ጸዊዑ ኣሎ ይኹን እምበር ዝተጠቕሰ ደገፍ ንስነ ኣእምራዊ ኩናትን ነቲ ኩነታት ምጉሃርን እምበር ኣብ ትግባር ክውዕል ዘሎ ተኽእሎ ጸቢብ ምዃኑ ነቲ ጉዳይ ዝከታተሉ ወገናት ይገልጹ ኣሜሪካ ንዩክሬን ኣቐዲማ ልዕሊ 2.5 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝገበረት ዝጠቕሱ ጸብጻባት እዚ ገዚፍ ደገፍ ነቲ ተፈጢሩ ዘሎ ወተሃደራዊ ረፅሚ መልሱ የጋዱዶ ከም ዘሎ የረድኡ ሃገራት ምዕራብ ብቐንዱ ድማ ኣሜሪካ ንዩክሬን ዝገብርኦ ዘለዋ ወተሃደራዊ ደገፍ ጸጥታ ንምውሓስ ወተሃደራዊ ዓቕማ ከተተርንዕ የገድዳ ከም ዘሎ ሩስያ ትሕብር ኣላ ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ናብ ዩክሬን ዝጓረት ዘሎ ኣጽዋር ሃገራት ምዕራብ ሳልሳይ ኩናት ዓለም ክባራዕ ዘኽእል ምዃኑ ኣብ ዝሓለፈ ቀረባ መዓልታት ምጥንቃቑ ዝዝከር እዩ ናብ ካልእ ዜና ምስ እንሰግር ቱርክን ቬንዙዌላን ዲፕሎማስያውን ቁጠባውን ዝምድንአን ንምድንፋዕ ክሰርሓ ተሰማሚዐን እተን ሃገራት ኣብዚ ስምምዕ እዚ ዝበፅሓ ትማል 29 ሚያዝያ ኣብ ከተማ ካራካስ ናይ ስራሕ ምብፃሕ ዝፈፀመ ሚኒስተር ጉዳያት ወፃኢ ቱርኪ ሜቭሉት ካቡሶግሉ ምስ ፕሬዚደንት ኒኮላስ ማዱሮን ላዕለዎት ሰብ መዚ ቬንዙዌላን ኣብ ዘካየዶ ርክብ እዮም ኣብቲ ዘተ ክልቲአን ሃገራት ቅረብ ፀዓት ከምኡውን ንግዳውን ባህላውን ልውውጥ ምዕዛዝ ዝርከቦ 7 ስምምዓት ከም ዝኸተማ ተቓሊሖም ንግዳውን ዲፕሎማስያውን ዝምድናታት ቱርክን ቬንዙዌላን ካብ 2018 እናደልደለ ምምፁ ዝሕብሩ ጸብጻባት መግብን መነጻጽህን ዝርከቦ ዝተፈላለየ መሰረታዊ ጠለባት ህይወት ናብ ቬንዙዌላ ትልእኽ ቱርኪ ካብታ ደቡብ ኣሜሪካዊት ሃገር ወርቂ ክትሽምት ምጽንሓ ጸብጻባት ንግዲ ይሕብሩ ኣብ ኣፍጋኒስታን ሽበራዊ መጥቃዕታት ብሓፈሻ ኣብ መሳጊድ ዝፍጸም ድማ ብቐንዱ ከም ዝዛየደ ኣብ ዝቃላሓሉ ዘሎ ትማል 29 ሚያዝያ ኣብ ምዕራባዊ ሸነኽ ከተማ ካቡል ኣብ ዝርከብ መስጊድ ብዝተፈጸመ መጥቃዕቲ ቦምብ ብውሕዱ 10 ሰባት ተቐቲሎም በቲ መጥቃዕቲ ሁስያት ዝርከቦም ልዕሊ 20 ቆሲሎም ብምህላዎም ቁጥሪ ምውታት ክወስኽ ከም ዝኽእል ሰብ መዚ ጥዕና ከተማ ካቡል ኣሚቶም ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ ሽበራዊ ጉጅለ ዳዕሽ ቀዳማይ ጡርጡር ምዃኑ እዮም ሰብ መዚ ኣፍጋኒስታን ዝሕብሩ ዘለዎም እዚ መጥቃዕቲ እዚ ነቲ ዝሓለፈ 21 ሚያዝያ ኣብ ከተማ ማዛር አልሸሪፍን ቁንዱዝን ኣብ ዝርከብ መሳጊድ ዝተፈጸመ መጥቃዕታት ስዒቡ ይፍጸም ብምህላው ንጸጥታዊ ስጋት ኣፍጋናውያን ከም ዘዕረጎዮም ዝተሃገር ቅርበት ዘለዎም ተንተንቲ ዝሕብሩ ኣብ ኣፍጋኒስታን ተኸቲቱ ዘሎ ጸጥታውን ወተሃደራውን ቅልውላው ሳዕቤን ናይቲ ን10 ዓመታት ኣብቲ ሃገር ዝተኻየደ ግዳማዊ ወተሃደራዊ ምትእትታው ምዃኑ ይግለጽ ኣሎ ማሕበረሰብ ዓለም ነቲ እስራኤል ኣብ ምዕራባዊ ገማግምን ወሽመጥ ቃዛን ተካይዶ ዘላ ተጻባኡ ወተሃደራውን ጸጥታውን ንጥፈታት ንምግታእ ስጉምቲ ይኸወስድ ኢራን ትማል 29 ሚያዝያ ፀዊዓ ኢራን ነዚ ጻውዒት እዚ ዘቕረበት እስራኤል ኣብ ልዕሊ ፊሊስጤማውያን ነበርቲ ምዕራባዊ ገማግም ተካይዶ መጥቃዕታት እናሓየለ ኣብ ዝመጻሉ ዘሎ እዋን እዩ ሚኒስትር ጉዳያት ወፃኢ ኢራን ሃገሩ ነቲ ስጉምቲ ብትሪ ከም እትቃወሞ ብምሕባር ማሕበረሰብ ዓለም ብሓፈሻ ሃገራት ዓረብ ድማ ብፍላይ ኢደን ኣጣሚረን ክዕዘብኦ ከም ዘይግባእ ተሓሳሲቡ ኣብዚ እዋን እዚ ኣብ ምዕራባዊ ገማግም ተኸሲቱ ዘሎ ወተሃደራውን ጸጥታውን ወጥሪ ኣብ ዝሓለፈ ዓመት ኣብ መንጎ ምንቅስቓስ ሓማስን ሰራዊት እስራኤልን ዝተወልዐ መጥቃዕቲ
ዕጥቃዊ ግጭት ከይድገም ከም ዘስግዮም ናይ ቀረባ ተዓዘብቲ ዝጠቕሱ ክልቲኦም ወገናት ንሓድሕዶም ዘካይድዎ ዘለዉ መጥቃዕታት ህይወት ሓያሎ ሰባት ከም ዝጠፍአ ጸብጻባት የረድኡ እዚ ሓድሽ ምዕባለታት እዚ ንጸጥታ ዞባ ማእከላዊ ምብራቕ ኣብ ሓደጋ ከየውድቆ ሓያሎ ወገናት ስጋቶም ይገልጹ ኣለዉ ኣብ ሃገራት ኤውሮጳዊ ሕብረት ኣብዚ ወርሒ እዚ መጠን ዝቕባበ ብ7.5 ሚታዊት ከም ዝወሰኸ ስታቲስቲካዊ ጸብጻባት ሓቢሮም እቲ ኣሃዝ ድሕሪ 1997 ኣብ ሃገራት ሕብረት ካብ ዝተመዝገበ ምቁልቃል እቲ ዝዓበየ ምዃንዮም እቶም ጸብጻባት ብተወሳኺ ዝጠቕሱ ልዕሊ 2 ኣዋርሒ ኣቑፂሩ ዘሎ ኩናት ዩክሬን ቀንዲ ጠንቂ ናይቲ ቁጠባዊ ተርዮ ምዃኑ ዝሕብሩ ክኢላታት ዓውዲ ኣብቲ ዞባ ዋጋ ነዳዲ ምስ ናይ ዝሓለፈ ወርሒ ክነጻጸር እንከሎ ብኣስታት 38 ሚታዊት ከም ዝወሰኸ ረዲኦም ዋጋታት ነዳዲ ጥራይ ዘይኮነ ናይ ካልኦት መሰረታውያን ጠለባት ህይወት ዋጋታት እውን ብናህሪ ይውስኽ ከም ዘሎ ይግለጽ መጠን ቁጠባዊ ዕብየት ሃገራት ኤውሮጳዊ ሕብረት ኣብ ቀዳማይ ረብዒ ናይ 2022 ብኣስታት ባዶ ነጥቢ 2 ሚታዊት ከም ዝጎደለ ቁጠባዊ ጸብጻባት ኤውሮጳ ይሕብሩ ኩናት ዩክሬን ብፍላይ ኣብ ሃገራት ኤውሮጳን ኣሜሪካን ከቢድ ቁጠባዊ ጸገማት ከስዕብ ከም ዝኽእል ክኢላታት ቁጠባ ክእምቱ ጸኒሖም እዮም ምምሕዳር ካሊፎርኒያ ኣብ ደቡባዊ ሸነኽቲ ክፍለ ሃገር ተኸሲቱ ንዘሎ ደርቂ ዝጠንቁ ሕፅረት ቀረብ ማይ ንምፍታሕ ናይ ህፁፅ እዋን ቀይድታት ኣውጆም በቲ ካብ መጀመርታ ወርሒ ሰነ ከም ዝትግበር ዝተሓበረ ኣዋጅ ልዕሊ 6 ሚልዮን ሰባት በኣሉታ ክፅለዉ ከም ዝኽእሉ እዮም ጸብጻባት ዝሕብሩ ምምሕዳር ክፍለ ሃገር ካሊፎርኒያ ትስጉምቲ ዝተወስደ መጠን ሃልኪ ማይ ብ35 ሚታዊት ንምጉዳል ዝዓለመ ምዃኑ ኣፍሊጡ ክፍለ ሃገር ካሊፎርኒያ ሓያሎ ምንጭታት ቀረብ ማይ ዝውንን እኳ እንተኾነ ተኸሲቱ ብዘሎ ልዑል ደርቂ ግን ነቲ ምንጭታት ዝምዝግብ ኣፍላጋትን ውሓይዝን ትሕዝቱ አንቆልቂሉ ከም ዘሎ ዝጠቅስ ምምሕዳር ውሕስነት ቀረብ ማይ ንመሰረታዊ ዘቤታዊ ሃልክን ጥዕናዊ ኣገልግሎትን ንምርጋጽ ነቲ ስጉምቲ ከም ዝወሰደ ገሊጹ ኣብ ደቡባዊ ክፍለ ሃገር ካሊፎርኒያ ካብ 30 ክሳብ 70 ሚታዊት ካብ ዝሃለኽ መጠን ማይ ኣብ ሕርሻ ገደና ከም ዝውዕል ዝገልጹ ሰመዚ ክፍለ ሃገር ካሊፎርኒያ እቲ ቀይድታት ብመሰረቱ ናብኡ ዝነጻጸረ ምዃኑ ሓቢሮም ቀንዲ ጠንቂ ናይቲ ሕፅረት ማይ ክሊማዊ ነውፂ ብዝጠንቁ ተኸታታሊ ሙቐት ኣብ ሰሜናዊ ካሊፎርኒያ ብዝርከብ ኣኽራን ሸፈነ በረድ ብምጉዳሉ ምዃኑ እዮም ክኢላታት ተዓውዲ ዝገልጹ ዘለዉ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም ሃገራዊ ማሕበር ወለንታውያን ለገስ ደም ኤርትራ ዓውደ ዘተወዲቡ ኣብ ከተማ ኸረን ባህሊ ንባብ ንምዕንባብ ዝሕግዝ ሓበራዊ ዘተ ተኻይዱ ብምኽንያት ሃገራዊ መዓልቲ ሰራሕተኛታት ቅነ ልግስ ደም ተሰላሲሉ ፕሬዚደንት ኣሜሪካ ሃገሩ ንዩክሬን $33 ቢልዮን ደገፍ ክትገብር እማመ ኣቕሪቡ ቱርክን ቬንዙዌላን ዲፕሎማስያውን ቁጠባውን ዝምድና ንምድፋዕ ክሰርሓ ተሰማሚዐን ኣብ ኣፍጋኒስታን ሽብራዊ መጥቃዕቲ ብሓፈሻ ኣብ መሳጊድ ዝፍጸም ድማ ብፍላይ ከም ዝዘየደ ተባሊሑ ዜና ተፈጺሙ ድሓን ዋዕሎ